ሳልሳይ ናይ መጀመርታ ሓገዝ መጥቃዕቲ ምስ ዘጋጥም መጥቃዕቲ ኤፒሌፕሲ ዘለዎ እንተጋጢሙካ መጀመርታ ፍርሒ ክህልወካ የብሉ መብዛሕትኡ እዋን ካብ ናይ ብሓቂ ንላዕሊ እቲ መጥቃዕቲ ከም ኣዝዩ ክፉ ይውሰድ ኣገዳሲ ዝኾነ ነቲ ግዳይ ካብ ማሰይቲ ምክልኻልን ንበይኑ ድማ ዘይምድጋፍን ኣብ ትሕቲ ርእሱ ድማ ገለ መተራስ ክበሩሉን ካብ መገዲ ድማ ሓደገኛ ዝኾኑ ነገራት እለ ነቲ ሰብ ድማ ኣትሪርካ ይተሓዞ እንተገዳሲ ኮይኑ ክዳውንቱ ከተዝልቐሉ ትኽእል ሰዓት ረአን እቲ መጥቃዕቲ ክንደይ ከም ዝጸንሐን ተዓዘብ ንድሓር እዚ ኣገዳሲ እዩ ግን ተጠንቀቕ ኣብ ኣፍ ግዳይ ምንም ኣይተእቱ እዚ ካብ ጥቕሙ ጉድኣቱ ይበዝሕ ሳኒቲት 144 ዝድለየሉ ጥራሕ እንተ ሓደ ሰብ ተጎዲኡን ወይ ድማ ካብ 3 ደቓይቕ ንላዕሊ ወጥሪ እንተጋጢምዎ ድሕሪ መጥቃዕቲ እቲ ሰብ የተንፍስ ምህላው ምርግጋጽን ናብ ብጉእ ጎድን ኣቐምጦን ስዒቡ ድማ ንናቱ ናይ ሓደጋ እወን ቀረባቱ ሓብሮም እንተ ደኣ ናይ መጀመርታ መጥቃዕቲ ነቲ ሰብ ኮይኑ ስለዚ ናይ ግድን ክኢላ ሓኪም የድልዮ ንተወሳኺ ሓበሬታ ap.ch